ሕራይ እምበኣር ንሕጂ ድማ ብዛዕባ ኣውቶ ኮሬክት እትበሃል ፊቸር ክንርኢ ኢና ማለት እዩ። ዶኩመንት ኣብ ትጽሕፍሉ እዋን ዝኾነ ጌጋታት ትገብሩ እሞ ባዕሉ እቲ ማይክሮሶፍት ወርድ ይዕርየልኩም። ሕጂ ንኣብነት እስከ ክንፍትና ኢና፣ ተሰሊጡና። ንኣብነት ኤዱኬሽን ክጽሕፍ ደልየ ኣለኹ። ኢዱኬሽን ኢለ ጽሒፈ ኣለኹ። ጌጋ እያ ዘላ። EDU ክህልዋ ነይርዎ። ሕጂ ስፔስ ምስ ሃረምኩ ባዕሉ የዕሪለይ ኣሎ ማለት እዩ። ተረዲኣትኩም? እታ ነጻሕፍኳ ጌጋ እያ ነይራ፣ ግን ኣውቶ ኮሬክት ፊቸር ናይዚ ማይክሮሶፍት ወርድ ባዕሉ ኤዱኬሽን ቀይርዋ ኣሎ ማለት እዩ። ኦኬ፣ ሕጂ ከምዚታት ዓይነት ነገራት ብብዝሒ የጓንፈኩም ይኸውን እዩ ማለት እዩ። ሓደ ሓደ ግዜ ከዓኒ ሽምኩም ዋላ ጽሒፍኩም፣ ኣነ ሕጂ ዮናታን ኢለ ጽሒፈ ስፔስ ገይረ ኣለኹ። ሕጂ እዚ ሽም ምዃኑ ተረዲኣ ኣይኮነትን ቀይራቶ ዘላ፣ ጀስት ሓደ ሰንተንስ ስለ ዝኾነ ካፒታል ቀይራቶ ኣላ ማለት እዩ። ኣብ ብዙሕ ሰንተንስ ኣብ ንጽሕፈሉ እዋናት ግን እንታይ ክትገብሮ ትኽእል እያ? እቲ ዮናታንሲ ስሞል ሌተር ክትከውን ትኽእል እያ፣ Y ማለት እዩ። ኦኬ፣ ሕጂ ኣነ ነዛ ኮምፒውተር ኣብቲ ኣውቶ ኮሬክት ፊቸር ኩሉ ግዜ ዮናታን ኢለ ስሞል ሌተር እንድሕር ደኣ Y ጽሒፈ ብካፒታል ሌተር ቀይራ ከም ትዕርዮ ክገብራ እንድሕር ደኣ ደልየ፣ ኣብ ምንታይ ክኣቱ ክእል መሲልኩም? ኣብዚኣ ፋይል ኢለ ምስ ኣተኹ ኣብዚ ኦፕሽንስ ዝብል ኦፕሽን ኣለኒ። ኦኬ፣ ኦፕሽንስ ኢለ ምስ ኣተኹ ኣብዚኣ ፕሩፍ ሪዲንግ ትብል ኣላ። ኣብዚኣ ፕሩፍ ሪዲንግ ምስ ኣተኹ ሕጂ እዚ ኩሉ ምትዕራያት ኣውቶማቲክ ዝኾነ ምትዕራያት ዝገብረልና ዘሎ እዛ ኣውቶ ኮሬክት ትብል ፊቸር እያ ማለት እዩ። ኦኬ፣ ሕጂ ብዛዕባ እዛ ኣውቶ ኮሬክት ትብል ፊቸር ኣብዚኣ ኣውቶ ኮሬክት ኦፕሽንስ ትብል ሓንቲ ኦፕሽን ኣላ። ኣብዚኣ ክሊክ ትገብሩ። ሕጂ እዚ ካልእ ነገራት ብዙሕ ተዘይተንከፍኩሞ ዝሓሸ እዩ፣ ከምቲ ዘለዎ ይኹን። ኣነ ከርእየኩም ደልየ ዘለኹ ግን ኣብዚኣ ዘላ ዊንዶው እየ ከርእየኩም ደልየ። ሕጂ ትርእይዎ ኣለኹም ኣብዚ ኦልሬዲ ምስዚ ማይክሮሶፍት ወርድ ሰት ዝኾነ ነገራት ኣሎ። ንኣብነት ብራኬት ጌርካ C ጽሒፍካ ብራኬት እንድሕር ዓጺኻ ናይ ኮፒራይት ምልክት ወይ ድማ ሲምቦል ከተእቱ ትኽእል ኢኻ ብለና ኣሎ። ኦኬ፣ ኣነ ኸዓ እንታይ እየ ደሊ ዘለኹ ኣብዚ እንድሕር ደኣ ስሞል ሌተር ዮናታን ኢለ እንድሕር ደኣ ጽሒፈ ኩሉ ግዜ ብምንታይ ሪፕሌስ ግበርዮ? ካፒታል ሌተር ዮናታን ኢልኪ ሪፕሌስ ግበርዮ ኢለ ነዛ ኮምፒውተር ይነግራ ኣለኹ ማለት እዩ፣ ወይ ድማ ነዛ ማይክሮሶፍት ወርድ ይነግራ ኣለኹ ማለት እዩ። ሕጂ ኩሉ ግዜ ኣይሽገርን። ዮናታን ኢለ እንድሕር ደኣ ስሞል ሌተር እንድሕር ደኣ ጽሒፈዮ ባዕላ እናዓረየትለይ ክትከይድ እያ ማለት እዩ። ካፒታል ሌተር እናገበረቶ ክትከይድ እያ ማለት እዩ። ኦኬ፣ ስለዚ ነዚኣ እንታይ ይገብራ ሕጂ? ኣድ ይገብራ ማለት እዩ። ብድሕሪኡ ድማ ካልእ ቃል፣ ብዙሕ ግዜ ዝደጋግመን ቃላት እሞ ሶ ኢለ 10 ግዜ ዝጋግየን። ንኣብነት ኤሪትሪያ እንድሕር ደኣ ብስሞል ሌተር ጽሒፈዮ ኩሉ ግዜ ኤሪትሪያ ብካፒታል ሌተር ጌርካ ቀይርዮ ክብላ እያ ማለት እዩ። ኦኬ፣ ኣድ ገይረ ኣለኹ እዚኣ ኸዓ። ሕጂ ካብዚ ክወጽእ እየ፣ ኦኬ ኢለ እንድሕር ደኣ ወጽየ፣ ኣብዚ ኸዓ ኦኬ ይብላ ማለት እዩ። ሕጂ ኤቭሪ ታይም እንድሕር ደኣ ኣብዚ ለሰይ ዮናታን ኢለ እንድሕር ደኣ ጽሒፈ ባዕላ፣ ኦኬ፣ ስፔስ ስለ ዘይገበርናሉ ይመስለኒ፣ እንተዘይተጋግየ ስፔስ ጌርና ሪኦማ ሕጂ ባዕላ እናዓረየቶ ትኸይድ ኣላ ማለት እዩ። እንድሕር ደኣ ዝኾነ ነገር ጽሒፍካ ስፔስ እንድሕር ደኣ ሃሪምካ ባዕላ እናዓረየቶ ትኸይድ ማለት እዩ። እንድሕር ኣላጊበ ግን ከም ሓደ ኤረር ዝኾነ ነገር ስለ ትሪኦ ዘላ ወይ ከም ሓደ ቃል ትሪኦ ስለ ዘላ ኣይትዕርዮን እያ ዘላ ማለት እዩ። ኣብዚ ንኣብነት ኣይዕረየትልናን። ሕጂ ከምዚ እዚ ሕጂ ንምንታይ ይጠቕሙ? ኣውቶ ኮሬክት ፊቸር ማለት እዩ። ንኣብነት ኤፈርት ክትጽሕፍሲ ዳብል F ክትከውን ዝግባኣ ዝነበረ FORT ጽሒፈ ስፔስ እንድሕር ገይረ ሪኢኹማ ኤፈርት ኢላ ባዕላ የዕርያቶ ኣላ ማለት እዩ። እዚ ሕጂ መን እዩ ዝገብሮ ዘሎ እንድሕር ደኣ ኢልኩም እቲ ኣውቶ ኮሬክት ፊቸር እዩ። ኣብዚ ፋይል ኣቲና ኦፕሽን ኣቲና ዝረኣናዮ ፕሩፊንግ ኣብዚ ኣውቶ ኮሬክት ኦፕሽን ዝረኣናዮ ሕጂ ባዕሉ እዩ ኣብዚ ይቕይሮ ኣሎ ማለት። ንኣብነት ኤፈርት ዝብል ሕጂ ኣብዚ ክህሉ ይኽእል እዩ። ኦኬ፣ ክህሉ ይኽእል ከይህሉ ይኽእል፣ ግን ሞስት ፕሮባብሊ ክህሉ እዩ። ኦኬ፣ ኤፈርትስ ዝብል ኣለና ኣብዚ። ኦኬ፣ ዋላ ኤፈርት ዝብል እውን ኣሎ። ኤሊጂብል። ሕጂ እዚኦም ብብዝሒ ሰባት ዝጋገይዎም ነገራት ሪኦኹሞም ኣለኹም። ከምዚ እንድሕር ደኣ ተጻሒፉስ ብኸምዚ ቀይርዮ ይብል ኣሎ ማለት እዩ። ሕጂ ሪኦ እዚ ናይ ፍሬንች ቃል ድዩ ዋላ ገለ ከምኡ እዩ ዝመስል። ኢሚግረ ድዩ ዋላ ገለ፣ I don't know፣ ብናይ ፍሬንች ኣክሰንትስ ገይሩ ኣምጺዎ ኣሎ ማለት እዩ። ሕጂ እዚኣቶም ኩሎም ኣብዚ ተመዝጊቦም ዘሎ እዮም። እዛ ንሕና ዝመዝገብናያ ንባዕላ ኤርትራ፣ ኤሪትሪያ ኢላ ኣብዚ መጺኣ ኣላ ማለት እዩ። ኦኬ፣ ሕጂ እዚኣቶም ብብዝሒ ንጋገዮም ቃላት ኣብዚ እናእተና ክንጥቀመሎም ንኽእል ኢና ማለት እዩ። ስለዚ እዚ ኣውቶ ፊቸር፣ ኣውቶ ኮሬክት፣ ኣውቶማቲክ ኣውቶ ኮሬክት ፊቸር ኢልና ንጽውዖ ኣዝዩ ሓጋዚ ዝኾነ ፊቸር እዩ ማለት እዩ። እንድሕር ደኣ ዘይደሊናያ ድማ ኣብኣ ኣቲና ኸዓ ክንድምስሳ ንኽእል ኢና። ንኣብነት ፋይል ኣትየ ኣብዚ ኦፕሽንስ ኣትየ ፕሩፊንግ ኢለ ኣውቶ ኮሬክት ኦፕሽን ኢለ፣ ንኣብነት እታ ዘእተኽዋ ኤርትራ ትብልሲ እንድሕር ደኣ ዘይደልየያ ኣብዚኣ ኣትየ ከዓኒ ክድምስሳ ይኽእል እየ ማለት እዩ። ኩሉ ግዜ እንድሕር ደኣ ክትዕረየለይ ዘይደልየ። ኦኬ፣ ኣብዚ ሓሊፍና ኣለና መስለኒ። እዚኣ እንድሕር ደኣ ዘይደልያ ነዚኣ ሰሌክት ገይራ ኣብዚኣ ደሊት ትብል ኣላትኒ፣ ደሊት ትገብራ ኣብዚኣ ኦኬ ይብላ ማለት እዩ። ኣብዚ ኸዓ ኦኬ ይብል ማለት እዩ። ኦኬ፣ ሕጂ ዝኾነ ካልእ ግዜ ኤርትራ ኢለ እንድሕር ደኣ ጽሒፈ ዘይከተዕርያ ትኽእል እያ ማለት እዩ። ንኣብነት ኤሪትሪያ ኢለ እንድሕር ደኣ ጽሒፈ ሪኢኹማ እቲ ኣውቶ ኮሬክት ፊቸር ኣጥፊናያ ስለ ዘለና እታ ኤርትራ ትብል ኣይዕርያን እዩ ዘሎ ማለት እዩ። ኦኬ፣ ከም ዘላታ በታ ዝጸሓፍናያ ጥራይ ይወስዳ ኣሎ ማለት እዩ። ስለዚ እዚ ኣውቶ ኮሬክት ፊቸር ንኸምዚ ዝሕግዘና። ከምኡ እውን እቶም ኣብኡ ዝረኣናዮም ሲምቦልስ ገለ ነይሮም ከዓኒ ብኸምኡ ጌርና ከዓ ክንጥቀመሎም ንኽእል ኢና ማለት እዩ። ናይ ኮፒራይት ሲምቦል ርኢና ጸኒሕና። እንድሕር ደኣ ብራኬት ከፊተ C ጽሒፈ ነታ ብራኬት እንድሕር ደኣ ዓጽየያ ስፔስ እንድሕር ደኣ ገይረ ናብ ኮፒራይት ፊቸር ትቕየር ማለት እዩ። ኣብዚ እንታይ ይኾን ኣሎ? ኦኬ፣ ሕጂ ሰሪሓትልና ኣላ። ትሪእዋ ኣለኹም። ነታ ብራኬት ከፊትካ C ጽሒፍካ ናይ ብራኬት ዓጺኻስ ናብ ኮፒራይት ከም ትቕየር ኣብቲ ኣውቶ ኮሬክት ኣትያ ኣላ ማለት እዩ። ሕጂ ኣብ ክንዲ ብሲምቦል ገለ ኣቲኻ ክስታይ ትገብራ ብኸምዚ ጌርካ ክትሰርሕ ትኽእል ኢኻ። ናይ ባዕልኻ ከዓኒ ክትፈጥር ከኣ ትኽእል ኢኻ ማለት እዩ። ብብዝሒ ትጥቀመሉ ሲምቦል እንድሕር ደኣ ኣሎ ኮይኑ ብኸምዚ ጌርካ ኣብኡ ክትሕብራ ትኽእል ኢኻ ኣብቲ ኣውቶ ኮሬክት ፊቸር ማለት እዩ። ኤቭሪ ታይም ከም ኣብ ትጸቕጠለን ድማ ናብታ ዝደሊኻያ ዘለኻ ሲምቦል ክቕየራልካ ይኽእላ ማለት እዩ። ብተደጋጋሚ ንጥቀመሉ ጽሕፈት ኣብ ዶክመንትና ክህሉ ይኽእል ይኸውን እዩ። ንኣብነት ቀጻሊ ደብዳቤታት ንጽሕፍ ምስ እንኸውን፣ ደብዳቤ ጽሒፍና ምስ ወዳእና ኣብ መጨረሻ ከምዚ ብኣብነት ንሪኦ ዘለና መዕጸዊ ከምኡውን ሽምናን እቲ ንሰርሓሉ ካምፓኒን ንጽሕፍ ንኸውን። ሕጂ እዚ ነገር እዚ ብተደጋጋሚ ኣብ ንጽሕፎም ደብዳቤታት እንጽሕፎ ነገር እዩ ማለት እዩ። ስለዚ እንታይ ክንገብር ንኽእል ኢና? እዚ ብተደጋጋሚ ኣብ ኩሉ ደብዳቤታትና ንጽሕፎ ነገር ከም ሓደ ትሕዝቶ ጌርና ክንዕቅቦ ንኽእል ኢና ማለት እዩ። ብድሕሪኡ ቀጻሊ ደብዳቤ ኣብ ንጽሕፈሉ እዋን ጀስት ኣክንዲ ንጽሕፎ ብሲምፕል ክሊክ ጌርና ክንጥቀመሉ ንኽእል ኢና ማለት እዩ። ሕጂ ደሓን እዚኣ ክትርዳእኩም መታን ብኣብነት ከረዳእኩም እየ። ሕጂ ርእይዎ፣ እዚ ደብዳቤ ኢና ጽሒፍና ዘለና። ኣብ መወዳእታ ታንክስ ዮናታን ሃይለ ትግርኛ ፕሮዳክሽን ካምፓኒ ኢለ ኣለኹ። እዚኣ ሕጂ የጸልማ መጀመርታ። እዚኣ ምስ ኣጸለምክዋ እንታይ ክገብር እየ? ኣብዚኣ ኢንሰርት ትብል ምስ ኣተኹ፣ ኢንሰርት ትብል ምስ ኣተኹ ኣብዚኣ ቴክስት ትብል ግሩፕ ኣላ። ኦኬ፣ ግሩፕ ኣላ። ኣብዚኣ ቴክስት ትብል ግሩፕ ኣላ። ብድሕሪኡ ኣብዚኣ ኩዊክ ፓርትስ ትብል ኣላ። ኣብዚኣ ዳውን ኣሮ ኣላ። ክሊክ ምስ ገበርኩዋ ኣብ መወዳእታ ሴቭ ሰሌክሽን ቱ ኩዊክ ፓርት ጋለሪ ትብል ዘላ ነዚኣ ክሊክ ንገብራ ማለት እዩ። ኦኬ፣ ሕጂ ክሊክ ምስ ገበርናያ ክሬት ኒው ቢልዲንግ ብሎክ ይብለኒ ኣሎ። ሕጂ ሽም ሃባ ይብለኒ ኣሎ። ኣነ ሕጂ ዋላ እዚኣ እስኪ ዮናታን ኢለ ዋላ ሽም ክህባ እየ መዘኻኸሪ። ኦኬ፣ ዮናታን ጋለሪ ደሓን ዋላ ኣብ ኩዊክ ፓርትስ ትኹን ካታጎሪ ጀነራል፣ እዚ ደሓን ዋላ በቲ ዘለዎ ክንከይድ ኢና ማለት እዩ። ኦኬ፣ ሕጂ ኦኬ ኢለ ነዚኣ ከም ሓንቲ ኩዊክ ፓርት ሴቭ ገይረ ኣለኹ ማለት እዩ። እዛ ሕጂ ንመሃራ ዘለና ኩዊክ ፓርት እያ ትበሃል። ኦኬ፣ ሕጂ እታ ሴቭ ዝገበርኩዋ ሪኢኹም ኣለኹም። ኣብዚኣ ኩዊክ ፓርት ምስ መጻኹ ኣብዚ ዮናታን ኢላ መጽያትለይ ኣላ ማለት እዩ። ሕጂ ካልእ ኢሜይል ኣብዚ ንኣብነት ከርእየኩም እየ። ኦኬ፣ ኣብዚ ሕጂ ርእዮ ካልእ ኢሜይል ጽሒፈ ኣለኹ። ሕጂ እዚኣ ኢሜይል እዚኣ ኸኣ ጽሒፈ ኣለኹ፣ ኣብ መዕጸዊ ግን ኣይገበርኩላን ኣለኹ። ሕጂ እንታይ ክገብር እየ? ኣብታ ኢንሰርት ትብል ኣትየ መሊሰ ኣብታ ኩዊክ ፓርት ኢለ ምስ ኣተኹ ኣብዚኣ እታ ዮናታን ትብል ሴቭ ዝገበርኩዋ ንዓ ክሊክ ክገብራ ማለት እዩ። ኦኬ፣ ክሊክ ምስ ገበርኩዋ ሕጂ ትርእይዋ ኣለኹም እታ ኩዊክ ፓርት ሴቭ ዝገበርኩዋ ኣብዚ መጽያ ኣላ ማለት እዩ። እዚኣ ኣጋጣሚ ሎኬሽን ኣስሒታ ጸኒሓ ማለት እዩ። ሕጂ ነዚ ኣይጸሓፍክዎን ኣነ ማለት እዩ። ሕጂ ብተደጋጋሚ ኢሜይል ኣብ ሰደሉ እዋን ኩሉ ግዜ እዚኣ እንድሕር ደኣ ትህሉ ኣላ ኮይና፣ እንድሕር ደኣ ድጽሕፋ ኮይነ፣ ኣብ ክንዲ ድጽሕፋ ብኸምዚ ኣገባብ ገይረ ኣብ ኩዊክ ፓርት ሴቭ ገብራ ማለት እዩ። ኦኬ፣ ሴቭ ገብራ። ብድሕሪኡ ቀጻሊ ምጽሓፍ ኣየድልየኒ። ቀጻሊ ኢሜይል ኣብ ዝጽሕፈሉ እዋን ጀስት ሲምፕሊ ኣብታ ኢንሰርት ትብል ኣትየ ኣብታ ኩዊክ ፓርት ትብል ኣትየ ንዓኣ ክሊክ ምግባር ጥራይ ተድልየኒ ማለት እዩ። ስለዚ እዚ ንምንታይ ዝጠቕመና? ሕጂ 10 ግዜ ክንፅሕፎ ዘይንደሊ ቃል ወይ ድማ ቴክስት እንድሕር ደኣ ኣሎ ኮይኑ ኩሉ ግዜ ብከምዚ ኩዊክ ፓርት ጌርና ሴቭ ክንገብሮ ንኽእል ኢና ማለት እዩ። እዚ ሕጂ ኣብ ኢሜይል ጥራይ ኣይኮንኩን፣ ኣነ እዚ ሕጂ ኣብነት እየ ኣምፅኤልኩም ዘለኹ እምበር ኣብ ዝኾነ ማለት እዩ፣ ኣብ ዝኾነ ቀፃሊ ክትፅሕፍዎ ዘይትደልዩ ቃል እንድሕር ደኣ ወይ ዝደጋገም 10 ግዜ ትፅሕፍዎ ቃል እንድሕር ደኣ ኣሎ ኮይኑ ከምዚ ጌርኩም ኣብ ኩዊክ ፓርት ሴቭ ትገብርዎ። ብኡ መንፅር ድማ ክትፅሕፍዎ ኣብ ትደልይሉ እዋን ኣክንዲ ትፅሕፍዎ ኣብቲ ኩዊክ ፓርት ኣቲኹም ክሊክ ጌርኩም ጥራይ ከም ዝመፅእ ክትገብርዎ ትኽእሉ ኢኹም ማለት እዩ። ምናልባት ኣብዚ ኩዊክ ፓርት ኣቲኹም እንድሕር ደኣ ከምዚ ዘይመፂኩም ኣብዛ ኣውቶ ቴክስት ትብል እተው እሞ ኣብዚ ክትመፀልኩም እያ ማለት እዩ። ኦኬ፣ ምናልባት እንድሕር ደኣ ስኢንኩማ ኣብዛ ኣውቶ ቴክስት ትብል ትኣትዉ ኣብዚ ክትመፀልኩም እያ ማለት እዩ። እዚ ከምዚኣ እናገበርኩም እቲ ብተደጋጋሚ ክትፅሕፍዎ ዘይትደልዩ ቃል ኣብ ኩዊክ ፓርት ኣቐምጥዎ። ከምኡ እናገበርኩም ክሊክ እናገበርኩም ከዓ ክትጥቀምሉ ትኽእሉ ኢኹም ማለት እዩ።